ዝፈትወኩም ክቡራት ተኸታተልቲ መደበይ፣ ከመይ ቀኒኹም? እስከ ንሎሚ ድማ ሓደ ምስጢር ዝኾነ ቁም ነገር ከካፍለኩም እየ። እዚ ምስጢር እዚ ደቂ ኣንስትዮ ዝሓስብኦ ወይ ከዓ ዝገብርኦ ግን ከዓ ካብ ልበን ዘየውፅኦ እዩ። ደቂ ተባዕትዮ ድማ ዘይፈልጥኦ ምስጢር እዩ። ግን ደቂ ተባዕትዮ ነዚ ምስጢር እዚ ተፈሊጥኩሞ ዋላ ነተን ደቂ ኣንስትዮ እውን ሓጋዝ ዝመስለኒ እሞ ናብቲ ምስጢር ከብለኩም። ሸውዓተ ምስጢራት ደቂ ኣንስትዮ። ቀዳማይ ናይ ደቂ ኣንስትዮ ምስጢር፣ ደቂ ተባዕትዮ ብዙሕ ግዜ ዘየስተውዕልሉ፣ ፍቕሪ ወይ ከዓ ዕርክነት ምስ ጀመርኩም ኣብ ሶሻል ሜድያ ፕሮፋይልኩም ብጣዕሚ እየን ዝጉርጉሮ። መን እዩ? እንታዋይ እዩ? በዓል መን እዮም የዕርኽቱ? እንታይ ለጢፉ ሎማዓንቲ እዩ? ወላ ሓደ ኣይተርፍን እዩ። ኩሉ እየን ዝፍትሻኹም። ኣወዳት እኮ ኣቕልል ኣቢልኩም ክትርእይዋ ትኽእሉ ኢኹም። ማለት ጽቡቕ ጽቡቕ ስእላ ጥራይ ትርእይዎ ትኾኑ። ደቂ ኣንስትዮ ግን ካብ ሃ ክሳብ ፐ እየን ዝፍትሽኦ። ኣበይ ይውዕል? ኣበይ ይሓድር? እንታይ ይሰርሕ? እንታይ ይገብር ከይተረፈ ዝተርፈን የለን። ስለዚ ብፍላይ ትፈትውዋ ጓል ተላ ብጣዕሚ ተጠንቀቑ ኢኹም። ብፍላይ ናይ ደቂ ኣንስትዮ ስእልታት ተለኩም ወይ ዝኾነ ብግርህነትኩም ዝሰቐልኩሞ ነገር ተሎ ክትሓስቡሉ ይግባእ። ካልኣይ ናይ ደቂ ኣንስትዮ ምስጢር፣ ኣወዳት ዘይትፈልጥዎ ዋላ እውን ክትሓስብዎ ዘይትኽእሉ ምሳኻን ቆጸራ ተለዋ ብጣዕሚ ብጣዕሚ ብዕምቀት እየን ዝሓስባሉ። ወዲ እኮ ብቐሊሉ ጽባሕ ንራኸብ ክብል ይኽእል እዩ። ጓል ግን ምሳኻ ምስ ትራኸብ ተዕልሎ፣ ትገብሮ፣ ትኽደኖ ነገር ኩሉ እያ ትሓስቦ። ሓደ ሓደ ግዜ ከማን ክሳብ ሓድሽ ክዳን ምግዛእ በጽሓ እየን። እዚ ድማ ደቂ ኣንስትዮ ነቲ ቆጸራ ማዕረ ክንደይ ከም ዝጭነቓሉ ዘርኢ እዩ። ስለዚ ንሳ ተገዲሳ ተጸባቢቓ ክትመጸካ ከላ ልክዕ ከም ሓደ ዓርክኻ ደሓን ዶ ከመይ ኢልካ ስቕ ምባል ጽቡቕ ኣይኮነን። ንዓኣ እውን የሕርቓ እዩ እዚ ዘይምፍላጥካ። ስለዚ ኣስተውዕል፣ ቁሩብ ናእዳ ሃባ። ሳልሳይ ናይ ደቂ ኣንስትዮ ምስጢር፣ ኣወዳት ዘይትፈልጥዎ፣ ኩሉ ግዜ ክትራኸቡ ከለኹም ሓድሽ ነገር ይጽበያ እየን። ሓድሽ ዕላል፣ ሓድሽ ነገር ምግባር ይጽበያ። ኣወዳት ብሰንኪ ስራሕ ድዩ ገለ ኣይተስተውዕሉን ኢኹም። ደቂ ኣንስትዮ ግን ኩሉ ግዜ ምስ ተጸበያ እየን። እቲ ዝገርም እቶም ምስ ብዙሓት ኣዋልድ ናብዝን ናብትን ዝብሉ ወይ ድማ ፕሌየራት ዝንብሎም እዞም ኣወዳት እዚኦም ኣብ ሕክያ ንፉዓት እዮም። ሕክያኦም ብጣዕሚ እዩ ዘዘናግዓካ። ምኽንያቱ ናይ ብዙሓት ዓይነት ኣዋልድ ጠባይ ስለ ዝፈልጡ መዓልታዊ ሓድሽ ዕላል ዝፈጥሩ ሰባት እዮም። በዚኦም ድማ ኣብ ዓይኒ ደቂ ኣንስትዮ ዝኣትዉ። ንሳተን ድማ ስለ ዝጽበያ ከምኡ ተዘይኮይኑ ኩሉ ግዜ ዝደጋገም ዕላል እንዳነገረ ይስልችወን እዩ። ኩሉ ግዜ ሓድሽ ነገር ክትፈጥር ይግባኣካ። ወይ ናብ ሓድሽ ቦታ ትወስዳ፣ ካብ ሓደ ዓይነት ካፈ ወይ ሬስቶራንት ትወስዳ፣ ኣብ ሓደ ክላሲክ ዝኾነ ክላስ ዘለዎ ፋይቭ ስታር ዝኾነ ሆቴል ክትእትዋ ፈትን ኢኻ። ከምዚ ጌርካ ምስ ትቐርባ ኣይተሰልችዋን ኢኻ። ራብዓይ ናይ ደቂ ኣንስትዮ ምስጢር፣ ምሳኻትኩም ምዃን ጀሚረን ወይ ከዓ ፍቕሪ ጀሚርኩም ንበሎ እሞ ብዛዕባኻ ምስ መሓዙታ ወላ ሓደ ከይትረፈት ትዕልል እያ። ከምዚ ናይ ደቂ ተባዕትዮ ላዕሊ ላዕሊኡ ጥራይ ኣይኮነን። እንታይ ኢልካያ? ከመይ ርኢኻያ? ከመይ ሒዝካያ? መዓስ ስዒምካያ? ኮታ ዝተርፈን የለን። ካብ ሰብ ተሓቢእኩም ገዛ ተዓጺኹም ዝገበርኩሞ ከይተረፈ ተዕልለሉ እያ። ስለዚ ኣፍቃሪትካ ምስ መሓዙታ ተሪኢኻያ፣ ንስኻ ምስጢር ዝበልካዮ ኩሉ ተዓሊልካ ከም ዘሎ ክትፈልጥ ኣለካ። ሓምሻይ ናይ ደቂ ኣንስትዮ ምስጢር ኣወዳት ዘይፈልጥዎ። ኩሉ ግዜ ስለ ነብሳ ብጣዕሚ ትጭነቕ። ምስ ወዲ እኮ ፍቕሪ ወይ ከዓ ዕርክነት ጀሚራ ኣላ። ጽቡቕ ናይ ፍቕሪ ግዜ እውን ተሕልፍ ኣላ። ብላዕሊ ክትሪኣ እውን ርእሰ ምትእምማን ዘለዋ እያ ትመስል። ግን ከምኡ ኣይኮነን። ኩሉ ግዜ እያ ትጭነቕ። ኣከዳድናይ ጽቡቕ ዶ ይህሉ? ቅርጸይ ተባላሽዩ ድዩ? መልክዐይ ዶ ከፊአዮ ይኸውን? ገለ እንዳበለት እያ ትጭነቕ። ስለዚ ምስትውዓል የድልየካ። ሻድሻይ ናይ ደቂ ኣንስትዮ ምስጢር ኣወዳት ዘይፈልጦ። ደቂ ኣንስትዮ ብፍላይ ዕርክነት ምስ ጀመራ ፍጹም ጽሩያት ጸዓዱ በቃ ከም በረድ ጌርኩም ክትርእይወን እየን ዝደልያ። ኩልና ደቂ ሰባት ነናትና ባህሪ እዩ ዘለና። ክንረስሕ ንኽእል፣ ክንርህጽ ንኽእል። ግን ደቂ ኣንስትዮ ዋላ ረሃጸን ከም ጥዑም መኣዛ ዘለዎ ጨና ክትሓስቡለን ይደልያ። ዝገርም ምስጢር እዩ ምሽ? ስለዚ ኩሉ ግዜ ስለ ዝጭነቓ ጽርይቲ፣ መልክዐኛ፣ መሐጎሲት ከም ዝኾነት ጌርካ እያ ክትሓስባ ትደሊ። ስለዚ ተኽኢልካ ሓግዛ፣ ኣይኮነን ግን ኣይተሰክፋ። ሻብዓይ ናይ ደቂ ኣንስትዮ ምስጢር ኣወዳት ዘይፈልጦ። ብቆጸራ ክትራኸቡ ምስ ተሰማማዕኩም፣ ንሳ እኮ ክሳብ ምሕዳር ዝኸይድ ሓሲባ ኣላ። ንስኻ ምናልባት ብቐሊሉ ክትርእዮ ትኽእል ትኸውን። ገና ኣብ ገዛ ከላ ክትሓድርን ዘይክትሓድርን ትውስን። ንኣወዳት ግን ሽዑ ዝወሰነት ኮይኑ እዩ ዝስምዖም። ተሓጒሳ ስለ ዘምሰየት ዝሓደረት ትመስሎም ይኸውን። ግን ከምኡ ኣይኮነን። ብጣዕሚ ሓሲበን ኣሰላሲለን ሎሚ ክሓድር ኣለኒ ወይ ከዓ ክሓድር የብለይን ኢላ ወዲኣቶ ኣላ። ኣይሓድርን እየ ተኢላትካስ ዘይጥዕማ ኮይኑ እዩ ኢልካ ክትሓስብ ትኽእል። ግን ከምኡ ኣይኮነን። ኣብ ገዛ ከላ ወዲኣቶ ስለ ዝመጸት እዩ። ዝፈትወኩም ክቡራት ተኸታተልቲ መደበይ፣ በዚ ዘምጻእኩልኩም መደብ ሓደ ዓቢ ምስጢር ነጊረኩም ክኸውን ተስፋ እገብር። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናይ እንዳተመነኹ፣ ዝኾነ ይኹን ሓሳብ፣ ርእይቶ፣ ሕቶ ተለኩም ኣብ ታሕቲ ጸሓፉለይ ኢኹም፣ ክርእዮ እየ። ክሳብ መወዳእታ ዓቕሊ ጌርኩም ስለ ዝተኸታተልኩምኒ ኸኣ ብልቢ እየ ዘመስግን። ናብዚ ቻነል ድማ ሳብስክራይብ ምግባር ኣይትረስዑ።